ቅድሚ አሽሓት ዓመታት ብዝነበራ ዝናን ክብርን ሰኺራ ምዘይ መጋጥምታ ጸሚዳ ትርከብ ኢራን ትንየተሎም መራሕታ ጀነራላት ኣንተመራ መርታን ግዳይ ቅንጸላ ኮይኖ ምስማዕ ዳርጋ ልሙድ ዜና ኮይኑሎም እዛ ከም ሓንቲ ኣርማ ናይ ምኸተ ወይ ቃልሲ እስላማውያን ሃገራት ኣንጻር ሃገራት ምዕራብ ምዃና ዝእመነላ ጥንታዊት ሃገር ጸላእታ ኣብ ግዝኣታት ሰማያታን ምድራን ኣትዮም እንተደልዮም ጀነራል እንተደልዮም እውን መራሕታ ዝቕንጽሉላ ሃገር ኮይናኣላ ካብ መራሕቲ ክሳብ ላዕለዎት ኣዘዝቲ ሰራዊት ካብ ሊቃውንቲ ተመራምርቲ ኒኮሎሳዊ መደበር ክሳብ መሻይኽን መምህራንን ከምኡውን ከም መራሕቲ ሕዝቦላህን ሓማስን ካልኦት ዕጡቃት ጉጅለታትን ዝጸንትላ ካልአይቲ ትሪያንጉላር ፒራሚድ ኮይና ትርከብ እዚ ነዞም ትማሊ 30 ሓምለ 224 ኣብ ርእሰ ከተማ ቴሄራን ዝተቐንጸለ መራሒ ውድብ ሓማስ ናይ ፍልስጤም እስማዒል ሃንያን ሎሚ 31 ሓምለ ኣብ ቦይሩት ዝተቐንጸለ ሓደ ካብ ላዕለዎት መራሕቲ ህዝቦላሕ ፋኡድ ሽኩርን ሓዊስካ ማለት እዩ እዛ ናይ ጥንታዊት ፋርስ ሃገር ብጥንታዊ ስልጡን ታሪክ ዝተተኽተኸት ኮይና ህዝቢ ኢራን እውን ሓያል ህዝቢ እዩ መራሕቱ ግን ካብ ጃህራን ፈኸራን ወፂኦም ድሕነት ሃገሮም ሓልዮም ንጸላእቶም ብሓፈሻ ንእስራኤል ከዓ ብፍላይ ክምክቱ ተጸጊሞም ኣለው መራሕቲ እቲ ብሓለዋ ሰውራ ኢራን ዝፍለጥ እሙን ሓይሊ ምክልኻልን ስለያን ሰራዊት እቲ ሃገር ኣብ ምፍጣር ናይ ውክልና ኩናት ንፋዓት ምዃኖም በቲ ኣብ ሊባኖስ ሕዝቦላህ ኣብ የመን ሑቲ ኣብ ፍልስጤም ከዓ ሓማስ ዝኣመሰሉ ሓይልታት ክውድቡ ከሰልጡንን ክዕጡቕን ምኽኣሎም ቀሊል ኣብነት እዩ መራሕቲ ኢራን ኣብ ዓበይቲ ሃገራውን ሃይማኖታውን በዓላት እቲ ሃገር ተረኺቦም ብቀጻሊ ዘስምዕዎ መደረ እንተሃለዩም ኣብ ልዕሊ ኣሜሪካን እስራኤልን ከቢድ ናይ መቕጻዕቲ ስጉምቲ ክወስዱ ምዃኖም እዩ እንተኾነ እዚ መግለጽ እዚ ካብ ፈኸራን ጃህራን ሓሊፉ ፍረ ከፍሪ ይኮነን ብዝያዳ እኳ ደኣ ሰበ ስልጣን መንግስትን ጀነራላትን እቲ ሃገር ግዳይ ቅንጸላን ደብዳብን ኣሜሪካን እስራኤልን ክኾኑኦም ተራእዮም ኣብ ኢራን ድሕሪ ኣያቶላህ ኣልኸማኒ ቁፅሪ ክልተ ተባሂሉ ዝጽዋዕ ዝነበረ ጀነራል ቃስም ሱሌማኒ ኣብ ዒራቅ ናይ ውክልና ኩናት ከካይዱ ዝስልጡኑ ዝነበሩ ተቃወምቲ ጉጅለ ክበጽሕ ክብል እዩ ብድሮን ኣሜሪካ ኣብ ግዜ ምምሕዳር ዶናልድ ትራምፕ ተቐንጺሉ ኣብዚ ቀረባ ኣዋርሕ ፕረዚደንት ኢብራሂም ራይስን ካልኦት ላዕለዎት ሰብ ነዚ ኢራን ንባዕሎም ካብ ጎረቤት ሃገር ኣዘርባጃን ክምለሱ እንከለዉ ዋላ እኳ ብሓደጋ ህይወቶም ከም ዝሰኣኑ ይነገር እቲ ፍሽለት ግን ብክልተ ነገር መንግስቲ ኢራን እዩ ዝኽሰሰሉ እቲ ቀዳማይ ኣብታ ቀንዲ መሓዛ እስራኤል ምዃና ዝንገረላ ጎረቤት ሃገር ኣዘርባጃን እምነት ምንባሮም እቲ ካልኣይ ድማ ተሳፊሮም ምላ ዝነበሩ ሄሊኮፕተር ዕድሚኣ ዝበለዐት ኣረጊት ስራሓት ኣሜሪካ ብምንባራ ምስቲ ኢራን ካሚካዚ ዝሰመየተን ምዕብላት ዱራናት የፍርለኹ እናበለት ብዕለታ ዝወደቐ ሄሊኮፕተር መራሒኣ እተጥፍእ ፍሽልቲ ሃገር ተባሂላ ትውቀስ እያ ኣብ ዝሓለፈ ወርሒ ሚያዝያ እውን እስራኤል ኣብ ልዕሊ ኣብ ሶርያ ከተማ ደማስቆስ ኣኼባ ዘካይዱ ዝነበሩ ኣባላት ኤምባስን ኣዘዝቲ ሰራዊትን ኢራን ብዘካየደቶ ናይ ኣየር መጥቃዕቲ ብርጋደር ጀነራል መሓመድ ሬዛ ዛህዲ ዝርከቦም ብርክት ዝበሉ ሰባት ቀቲለ እያ ድሕሪ እዚ ኢራን እስራኤል ዳግማይ ናብ ኢራን ገጻ ከም ዘይትጥምት ገይረ ክቕጽዓ እየን ኣብ ልዕሊ ኣሰፊሕ ዝኾነ ሕነ ናይ ምፍዳይ ወታደራዊ ስጉምቲ ይወስድ ኣለኹ ብምባል ኣብ ቅድሚ ዓለም ክትፍክርን ከተጓዕብዕን ተሰሚዓ ከመ ፈኸራኣ ድማ ኣማኢት ድሮናትን ሚሳይላትን ናብ እስራኤል ተኩሳ እንተኾነ ዳርጋቲ 900ዊት ኣብ ህዋን ከሎ ብጸረ ሚሳይልን ነፈርትን እስራኤል ኣሜሪካን ብሪጣንያን ብምምካን ፍሽለትን ድኽመትን ኢራን ኣጉሊሕዎም ከም ግብረ መልሲ ናይዚ ድማ ነፈርቲ እስራኤል ኣብ ሰማያት ኢራን ከም ድላየን ብምዝምባይ ዕላማታት መሪፀን ኣብ ልዕሊ ኒኩሎራዊ መደበርን ወታድሮ ማዓስከራትን እዚ ዘይበሃል ዕንወት ብምብጻሕ ኣብ ልዕሊ ኢራን ከቢድ ራዕድን ስምባደን ፈጠራ
እንተዳአ እስራኤል ግብረ መልሲ አካይዳ ዘየናሕሲ ተዓጻጻፍ መጥቃዓቲ ኩፉኒ እትብል ዝነበረት ልሳን ኢራን ከዓ ዳሃያ ቀሃመ ብዙሓት ወተሃድራዊ ክኢላታትን ተንተንቲ ፖለቲካን ኣብዚ ጉዳይ ኣብዝሃብዎ ርእቶም እቲ ኣብ መንጎ ኢራንን እስራኤልን ዝተኻየደ ቀጥታዊ ናይ ሚሳይላትን ድሮናትን ነፈርትን መጥቃዕቲ ዓቕምን ተፃዋርነትን ኢራን ማዕረ ክንደይ ትሑትን ድኹምን ከም ዘሎ ዝገምገመ ምንባሪኦም ገሊፆም እስራኤል ኣብዚ ውሽጢ ዓመት ጥራይ ኣብዚ ቀረባ እዋን ብሓደጋ ነፋሪት ምማቱ ዝሕበር ግን ከዓ ዘይተናሕሲ ነዋሕ ኢድ እስራኤል ከም ዝረኸበቶ ዝንገረሉ ፕረዚደንት ኢራን ራይሲ ሓዊሱ ብርክት ዝበሉ ጀነራላት ሰበ ስልጣን መንግስቲ ላዕለዎት ኣዘዝቲ ሰራዊት ኢራንን ኢራን ናይ ትድግፎም ጉጅለታት ከም በዓል ሕዝቦላ ሓማስን ሑትን ከምኡውን ኣብ ዒራቅን ሶርያን ዝርከቡ ካልኦት ጉጅለታትን ብዝተፈላለዩ ሜላታት መጥቃዕቲ ብምቕንጻል ንኢራን ሕማም ርእሲ ኮይናታላ እንሆ ድማ ሎም እውን ከመ መቐፀልታቲ እስራኤል ኣብ ልዕሊ ኢራንን ብኢራን ዝድገፉ ጉጅለታትን ትወስዶ ዘላ ቀፃዕ ስጉምትታት ላዕለዋይ መራሒ ሓማስ እስማዒል ሃንያ ኣብ ውሽጢ ኢራን ከም ዝተቐትለ ሓማስ ባዕሉ ኣፍሊጡሎም ሓማስ ትማሉ ረቡዕ ኣብ ዘውፅኦ መግለፂ ሃንያ ኣብ ቴሄራን ኣብ ዝርከብ መንበሪ ገዝኡ እስራኤል ብዘካየደቶ ክትትል ከም ዝተቐተለ እዩ ሓቢሩ ብመሰረት ሓማስ ዝሃቦ ሓበሬታ ሃንያ ኣብ ስነ ስርዓት ናይቲ ብሶሉስ ቃለ መሓላ ዝፈፀመ ሓዱሽ ፕረዚደንት ኢራን መስዑድ ፔዘሸኪያን ድሕሪ ምስታፉ ከም ዝሞተ ኣፍሊጡሎም ሓለዋ ሰውራ ኢራን ጠንቂ ናይቲ ክስተት ብቕፅበት ንፁር እኳ እንተዘይኮነን መርመራ ይካየዳሎ ክብል ማዕከን ዜና ኣጃንስ ፍራንስ ፕረስ ጸብጺቦም ሓደ ላዕለዋይ በዓል ስልጣን ሓማስ እቲ ጉጅለ ንቅትለት ሃንያ ግብረ መልሲ ክህብ ምዃኑ ተሓኒሩሎም ሙሳ ኣቡ ማርዞ ቕነቲ ኣብ ልዕሊ ሃንያ ዝተፈፀመ ከይተቐፅዕ ዘይሓልፍ ናይ ፍራዕ ተግባር ክብል ከም ዝገለጾ እውን ብሓማስ ዝመሓደር ቴሌቭዥን ኣልኣቕሳ ሓቢሩ ማዕከን ዜና ስዑድ ዓረብ ኣልሃዳተ ቅትለት ላዕለዋይ ሓላፊ ሓማስ እስማዒል ሃንያ ኣብ ልዕሊ ኣብ ቴሄራን ኣብ ዝነብረሉ ገዛ ዕላማ ብዝገበረ ሚሳይል ከም ዝተቐተለ እዩ ገሊጹ እታ ብዛዕባ ትፍጽሞ ቅንጸላን ቅትለትን ብዙሕ ክትዛረብ ዘይትስማዕ እስራኤል ነቲ ክሲ ገና መልሲ ዘይሃበትሉ ኮይና እንተኾነ ድሕርቲ ብ7 ጥቅምቲ 223 ዝተፈጸመ መጥቃዕቲ ንሓማስ ክትጭፍልቆን ክተጥፍኦን ምዃና ግን ተሓንያ ነይረ ካብ ሽዑ ጀሚሩ ከዓ ሓያሎ ላዕለዎት መራሕቲ ሓማስ ብእስራኤል ከም ዝተቐትሉ ይእመን ገለ ካብኣቶም ምክትል ፖለቲካዊ መራሒ ሳልሕ ኣልኣሩርን ምክትል ኣዛዚ ወተሃድራዊ ክንፊ ሓማስ ማርዋን ዒሳን ይርከብዎም እስማዒል ሃንያ ንመወዳእታ ግዜ ብሶሉስ ኣብ ዝተኻየደ ስነ ስርዓት ቃለ ማሕላ ፕረዚደንት ኢራን መስዑድ ፔዘክሽያንዮ ተራእዩ ነይሩ ምስ ሓድሽ ፕረዚደንት ተሃገር ከምኡ ውን ምስ ላዕለዋይ ምራሒ ኢራን ኣያቶላህ ዓሊ ካመይን እውን ተራኺቡ ነይሩ ኣብቲ እዋን እቲ ፕረዚደንት ኢራን ኣብ ጎኒ ህዝቢ ፍልስጥኤም ደው ከም ትብል ከም ዝገለጸሉን ሃንያ ድማ ንመርገፂ ኢራን ከም ዘመስገነን ጸብጻባት ይሕብሩ ኢራን ከም ኣመላ ደም እስማዒል ሃንየ ብኮንቱ ፈሲሱ ኣይተርፍን ክትብልያ ፈኪራ ዘላ ወሃቢ ቃል ሚኒስትሩ ጉዳያት ወፃእቲ ሃገር ናስር ሃናኒ ሃንየ ሕቡን ተቓላሳ እዩ ነይሩ ብምባል ዝተሰምዖ ሓዘን ብምግላጽ ኣብ ልዕሊ እስራኤል ተርዮሱ ጎምቲ ክወስዱ ምዃኖም ደጊሙ ፈኪሩሎም